ፍትሓ ኪዲ ዘይትብላ ቅያር ክንደሊ። ኣንታ ብሩኽ። ይተኾንካ። እዋ፣ ኣታ ንዓ እዚ ኩሉ ትእዛዝ ኣይትኽእሎን እያ፣ በጃኻ ኢዳ ክትምናዕ እያ፣ እንታይ ጌርናካ ኢና ኣታ? እንታይ ጸገም ኣለዎ? ዋላ ዓረብያ ገይራ ተምጽኣዮ። ጓለይ ስለጥኒ ቅልጥፍ ኢልኪ ጥሜት ኣይክእልን እየ። ይብለኒ። ኣቲ ስዩሙ፣ ኣቲ ስዩሙ እየ ማዕረይ፣ ቁሩብ ማይ ኣይትቕርብን? ኣብዚ ክንስዕል ንኽእል፣ ክንጸምእ ንኽእል፣ ማይ ቀርቢ በጃኺ። ሓቅኺ። ዘይፍትሓ ኪዲ ዘይትብላ ቅያር ክንደሊ። በይንኻ ጽቡቕ ክትነብር ትኽእል ተኾንካሲ፣ ስለምንታይ ኢኻ ምስ ጓል ሰብ ክትነብር ትግደድ? እዚኣ እስከ ንገረኒ። ሻጥር እኮ የውፅአኪ። ፈሊጥኪ ዲኺ? ፈሊጠ። ብሓቂ በሊ። እወ። እዛ ገዛ ግደፍሎም። ስምዑ እንዶ ኣሕዋት፣ እዚ ወዲ እዚ ፎብያ ደኣ ከይህልዎ? ኣንታ ቋንቋ ቀይሩሲ ክዋራዘየልና። ኣይ መሳፍንቲ፣ ቋንቋ እንዳቀያየረ እኮ ንዓኻ እዩ ክጻወተልካ ድኽእል፣ ንዓይ ከምኡ ክጻወተለይ ኣይክእልን እዩ። ምኽንያቱ ንስኻ ቋንቋ ስለ ዘይትፈልጥ ከታልለካ ክእል እዩ ንዓኻ። ኣንቲ እንታይ ዓይነት ጸገም መሓዝኣ ዘይርዳእ ፍጥረት ኢኺ ግን ንስኺ? ክትፈልጢ ሳምሪ፣ ክሳብ ገዛይ ትመጽእ እዛ ሎማዓንቲ ቡን ሰትያ ለላይት ጽቡቕ ኢኺ ትመስለኒ። ወላ ኣነ። ከምኡ ትመስለኪ? እወ፣ እወ። ዘይፍትሓ ኪዲ ዘይትብላ።